ልዕሊ ዘለኻዮ ክትጥምት ንቡር እዩ። ሕጂ ኣነ ገዛ ክሰርሕ ኢለ ሓስብ ኣይሓስብን። እንታይ ምስ ኢለ ሓስብ? ኣብ ምንታይ ገዛ ክሰርሕ ኢለ ሓስብ ኣነ? ካበይ ገዛ ክሰርሕ ኢለ ሓስብ ኣነ? ማለትሲ፣ እቲ ክገብሮ ዘለኒ ጥራሕ ክገብሮ ዘለኒ። ደቀይ ከምህር ኣለኒ። ከምህሮም ስለ ዘለኒ፣ ከምህሮም ከዓ ዓቕሚ ስለ ዘለኒ፣ ከነምህሮም እውን ዓቕሚ ስለ ዘለና፣ መንግስቲ እውን ስለ ዝምውላ። ደቀይ ነጻ ሕኩምለይ። እንታይ እዩ እሞ ኣነ ሕጂ እንታይ ሽሙ ክኸውን? ማለት እንታይ ከጸግመኒ? ኣነ ናይ መንግስቲ ናይ ሕክምና ወጻኢ የብለይ። ነጻ እየ ዝሕከም። ነጻ እየ ዝሕከም። ነጻ ዝሕከም እንተኾይነ፣ ደቀይ ከዓ ከምዚ ንሪኦ ዘለና፣ ኩላህና ንምህሮ ዘለና እዩ፣ ስማዊ ዝኾነ እዩ። ብዛዕባ ጥራዝ ከይትስከፍ፣ ጥራዝ ብሕሱሩ መጸካ ኣሎ። ሕጂ ኣብ ልዕሌና ተጻዒኑ ዘሎ ጽዕንቶ ከዓ ንብዙሕ ነገር እንታይ ሽም ከይንገብር ከዓ ይዓግተካ እዩ። ምኽንያቱ ምስ ዘሎ ጥራሕ ክትሓስብ ኣለካ። ምስ ዘሎ ክትሓስብ እንተዘይክኢልካ፣ ዓሕ ኢልካ መቕለጥ ሕቖኻ ጥራሕ፣ ካልእ የብላን። ኣነ ከምኡ እየ ዝኣምን። መሪር ጭካኔ ብድሆና ሓነኔ። ኣብ ለካቲት ነፍሲ ወከፍ ሰብ ከበርክተሉ ዝግባእ እዩ። ከበርክት ክኽእል ኣለዎ። ብዛዕባ ስንኩል ከምዚ ኮይኖም ኣለዉ ኢልካ ምዝራብ ጥራሕ ኣይኮነን። ብዛዕባ ስውኣት ከምዚ ኮይኖም ኣለዉ፣ ውሒድዎም ዝደገለ ምባል ኣይኮነን። እንታይ ትገብር ኣለኻ ክፈልጥ ክኽእል ኣለዎ ማለት እዩ ነፍሲ ወከፍ ሰብ። ስለዚ ሓረስታይ ይኹን፣ ጓሳይ ይኹን፣ ሸቃላይ ይኹን፣ ነጋዳይ ይኹን፣ ኣብ ስደት ዘሎ ይኹን፣ ምሁር ይኹን፣ ከበርክት ክኽእል ኣለዎ ጥራሕ። መንግስቲ፣ ሓላፍነት ናይ መንግስቲ ኣይኮነን። መንግስቲ እንታይ እዩ እሞ ክገብር ዘሎ? ኣነ መንግስቲ እንታይ ኮይኑ ይመስለኒ ዝስማዓኒ መስለካ? ስርሑ ምህናጽ ሃገር ጥራሕ እዩ ስርሑ። እቲ ካልእ ግን ናህና እዩ። ናይ ሓፋሽ። ናይ ሓፋሽ እዩ። ሓንሳእ ከዓ ዓወት ንሓፋሽ ኢልና። ዓወት ንሓፋሽ ኢልና ከዓ ንሓፋሽ፣ እንታይ ሽሙ፣ እሶም እዮም እቶም ሓፋሽ። እቶም ስውኣትናን፣ ስድራ ስውኣትናን፣ ደቂ ስውኣትናን፣ እቶም ስንኩላናን፣ እቲ ኣብ ሕማቕ መናብሮ ካልእ ሕሰም ዘለዎ እዩ እቲ ሓፋሽ ዝበሃል ኮይኑ ተስማዓና ኣነ። ስለዚ ዝወሓደ ኣበርክቶ ኮይኑ ተስማዓኒ። ኣነ ዋላ ኣብዚ ድምፂ ሓፋሽ እከታተል እየ፣ ዋላ ኣብቲ ማሕበር እከታተል እየ፣ ግን እቲ ዘበርክትን እቲ ክብርከት ዝግብኦን ሰማይን ሓይሊ ኣብ ጫፍ ቀርኒ ኮነ። ኣብ ደገ ወይ ኣብ ስደት ምቹእ ክኸውን ትኽእል እቲ ናብራ። ምቹእ ዝገበርዎ ከዓ እቶም ደቀባት እዮም። ኣብ ምቹእ ናይ ደቀባትካ ቦታ፣ ናይ ደቀቦኦም ቦታ ትቕመጥ እንተሊኻ፣ ምቹእ ናትካ ባይታ ክህልወካ ትኽእል ኣሎ። ተምሃር፣ ሰልጥን፣ ሞያ ኣጥሪ፣ ኣጽንዕ፣ ተፈላሰፍ። ናብ ገዛኻ ዘይምለስ ተኾይኑ ብላሽ ኢኻ። ካብ ሓመድ ናብ ጎጆ። ስለዚ ካብዚ ብዝተፈላለየ ምኽንያት፣ ብዝተፈላለየ ምኽንያት ሰብ ክኸይድ ይኽእል እዩ፣ ክስደድ ይኽእል እዩ። ኣባና ዝተጀመረ ኣይኮነን ስደት። ግን እቲ ወለድኻ ዝተቐርጾ መሬት ሓዲግካ ንምዕራብ፣ ንምዕራብ፣ ስጋዕ መዓስ ምዕራብ? ደቅኻ ኣብኡ ተወሊዶም ወይ ኣብኡ ተወሊዶም ብዛዕባኡ ጥራሕ ዝሓስቡ እንተኾይኖም፣ ብዛዕባ ዓዶም ዘይሓስቡ እንተኾይኖም፣ እንታይ ማለት እዩ? እንታይ ሽሙ? ጠፍእ ኣለኻ ማለት እዩ። ሓቅኻ ኣለኻ ማለት እዩ። ስለዚ መንእሰይ እንታይ እዮም ክገብሩ ኮይኖም ዝስምዓና? ተምሃር፣ ኣጽንዕ፣ ተፈላሰፍ፣ ካልእ ዓደይ ዘይትብል መንእሰይ፣ መንእሰይ ኣይኮንካን፣ መንእሰይ ኣይኮንካን። ማለት ከመይ ጌርካ ኤርትራዊ ትብል? መጨረሻ ዓደይ ክትብል ክትክእል ኣለካ። እንዳማትካ እዩ እቲ ዘለካዮ ቦታ። እንዳማትካ እዩ። ባሕሪ ስገር፣ መሬት ስገር፣ ካልእ ኣየር ስገር፣ እታ ዘለኻዮ ዓዲ ኣይናትካን እያ፣ እንዳማትካ እያ። ስለዚ ናይ እንዳማትካ መሬት ዋንነትካ ኣይኮነን። ከይትሓቅቕ እየ ዝብል። ስለዚ ታሪኽ ወለዶኻ ኣብ ዓድኻ ክትሓስብ ኣለካ እብል ኣነ መቸም ብወገነይ። ይኽፋእ፣ ጸብቕ፣ ትጥዓም፣ ትምዓር፣ ትዓርዕር፣ ዓድኻ እያ ዓድኻ። ገዛኻ እያ ገዛ። ኣዴኻ እያ ወላዲትካ። ስለዚ ካብ ኣዴኻ ኢኻ፣ ናብ ገዛኻ ኢኻ፣ ናብ ሃገርካ ኢኻ። ኣብ ጫፍ ቀርኒ ኮነ። ከጋጥም ዝኽእል ሽግር ኣሎ። ስለዚ ምትንኳያት ከጋጥም ይኽእል፣ ሕፅረት ከጋጥም ይኽእል፣ ሕማም ከጋጥም ይኽእል። ገለ ክትገጥሞ ጥራሕ እዩ ዘለካ፣ ክትገጥሞ ኣለካ። ንክትምሃር ትደሊ እንተኮይንካ፣ ንክትጋደል ትደሊ እንተኮይንካ፣ ነፃ ተውፅእ፣ ንክትምሃር መናብሮኻ ተመሓይሽ ትደሊ እንተኮይንካ፣ ንክትነብር እንተደሊኻ፣ ንክትረግፃ ንኤርትራ እንተደሊኻ፣ ወይ ድማ ከተስተማቕራ ንኤርትራ ተደሊኻ፣ ንበይንኻ ጥራሕ ኣይኮንካን ዝተስተማቕራ፣ ምስ ብዙሓት ኢኻ ተስተማቕራ ዘለካ። ስለዚ ትሕቲኻ ዘሎ ሰብ ህሱይ ክትርኢ ክትክእል ኣለካ። ህሱይ ዘይትርኢ እንተኮይንካ እሞ የለኻን፣ የለኻን። እንታይ እሞ ካብ ሰብ እንታይ ሒዝካ ክትከይድ ኢኻ እሞ? እስኪ ዝሃብተምካ እሞ ሃብተም፣ ዝሃለዎ እሞ ይሃለዎ፣ ዝሃለዎ ይሃለዎ፣ ዝተጠረየ እሞ ይጠረ። ኣጥሪ እንታይ ክትገብር እሞ ካብ ነዚ ዘብቅዑኻን ነዚ ብርሃን ዝኮልዑልካን ሲ፣ ነዚ ግናይ ዝበልዖ ናይ ወያነ፣ ኣነ እኳ ግናይ እየ ዝብሎም ነዞም ወያነ፣ ግናይ ወለዶ ናይ ትግራይ፣ እዚኦም ዝበልዕዎ ናይ ምሕቃቕና ዝምክት ዘሎ ሓይልን ኣብኡ ዝሓለፈ ሓይልን ዝተሰውአ ሓይልን ዝሰንከለ ሓይልን ነዚ ድሕር ከመይ ጌርካ ኤርትራዊ ትብል? እንታይ ክዓብሰልካ እሞ ሃብቲ፣ እንታይ ክዓብሰልካ እሞ ትሕዝቶ፣ እንታይ ክዓብሰልካ እሞ ጉልበት፣ እንታይ ክዓብሰልካ እሞ ትምህርቲ? ዋ፣ ነዚ ዘይከውን እንተኮይኑ የለን፣ ምኺኑ ኣሎ ማለት እኮ እዩ። ስለዚ እቶም ዝገብሩ ዘለዉ ይገብሩ ኣለዉ። እቲ ዘይገብር ግን ክሰምዖ ክኽእል ኣለዎ። እንታይ ማለት እዩ ክስምዖ ክኽእል ኣለዎ? ኣነ ኤርትራዊ እየ ክትብል እንከለኻ ማያ መሬታ ሓመዳ ኢኻ ትሓስብ ዘለኻ። ስለዚ ኣብዚኣ ኢኻ ትነብር ትደሊ ወይ ብዛዕባ ኢኻ ትዛረብ ዘለኻ። ብዛዕባ ትሓስብ ተሊኻ ከዓ ንዓ ዘብቅዑኻ ኣለዉ። ስለዚ እጃሞም ንዘበርክቱ እጃምካ ክትገብረሎም ክትክእል ኣለካ። እዛ ደንደስ ባሕሪ ደንበ እዮም እዞም ተጋደልቲ ታሪኾም ዘይነግሩ፣ ታሪኾም ዘየውርዩ፣ እዮም ስቕ ዝብሉ። እዛ ሕጂ ካብቲ ተጋደልቲ ተሕምያ ተሕምየና ማለት እዩ። ኣነ ክብሉ ስለ ዘይደልዩ እዮም ገለ እዮም ዝብሉ እያ ትበሃል። ግን እወ፣ ኣይተደምሰሰትን ዘላ። ስጋዕ መዓስ ከምኡ ኢልካ ትነብር ተማሂርካ ዘለኻ መለስ? እስኪ ኣብ ነፍሲ ወከፍ ኮሌጅ ዝወዳእካ ዋላ ገለ ምስ ስድራኻ ዘለኻ ዋላ ምስ ሓወቦኻ ምስ ኣኮኻ ምስ ዘመድ ዘይብሉ ወይ ገለ ዘይብሉ ተማሃራይ የለን ካብዞም ተጋደልቲ። ሕጂ ከምዚኦም ዝገብሩ ክንዲ ዝባል ንስኻ ክትገብሮ ዘለካ ኢለ ሓስብ ኣነ። ጀካቲ እትገብሮ ዘለኻ ኣበርክቶ ነቶም ትደልዮም ዘሎ ሰባት ብሓይሊ ጠዊእካ እንታይ እዩ ታሪኽካ በሎ። ንሶም እንተ ደኣ ኣነ ክብሉ ኣይደለዩን፣ ኣነ ከም ዝብሉ ክገብሮም ክኽእል ኣለዎ። ምኽንያቱ እቲ ታሪኽ ይኸይድ ኣሎ። ብዙሓት ይኸዱና ኣለዉ። ዝኽዘን ዘቑፀረ ታሪኽ ሓቢ ዘበን ዘይነፅብ ሓይሊ ናብ ወለዶ ተዛሪ ክንዲ ውቅያኖስ ዘጋላብጥ ባሕሪ፣ ክንዲ ውቅያኖስ ዘገላብጥ ባሕሪ። ሓይሊ፣ ሓይሊ። ክቡራትን ክቡራንን ተኸታተልትና፣ እዚ እነካይዶ ዘለና ኣብ ታሪኽ ወይ ከዓ ኣብ ብረታዊ ገድሊ ዘተኮረ ትሕዝቶ ብወገንኩም ህዝቢ ክፈልጦ ስለ ዘለዎ፣ ብፍላይ ከዓ ኣብ ስደት ዘለኹም ብዙሓት መንእሰያት ክፈልጥዎ ስለ ዝግባእ፣ ሼር፣ ላይክ ከምኡውን ሳብስክራይብ ካብ ምግባር ኣይትዘንግዑ። ንዓና እውን ሞራል ስለ ዝኾነና፣ ዝኾነ ዝተዓዘበ፣ ነዚ ናህና ዝረኣየ፣ ብዓቕሙ ሼር ክገብር፣ ብዓቕሙ ላይክ ክገብር፣ ብዓቕሙ እውን ሳብስክራይብ ምስ ዝገብር ንዓና መተባብዒ ስለ ዝኾነና፣ እዚኣ እውን ሓደራ ክንብለኩም ንደሊ። እምበኣር ናብ ዕላልና ክንኣቱ ኢና። ምክትታልኩም ደጊምና ንዕድመኩም። ወዲ ዓላዊ፣ ሃንደሳ ከም ሞያ ክትሪኦ ከለኻ ምትካል ፈንጅን ምውፃእ ፈንጅን እዩ። ከቢድ ስራሕ ድማ እዩ። ናይ መጀመርያ ጌጋኻ ናይ መወዳእታ ጌጋኻ እዩ። ምኽንያቱ እንድሕር ተጋጊኻስ ኣኺልካ ኣብቂዕካ ኣለኻ ማለት እዩ። ብድሕሪኡስ ኣይትጋገን ኢኻ፣ የለኻን ብህይወት ወይ ከዓ ሰንኪልካ ኣለኻ ማለት እዩ። ከቢድ ስራሕ እዩ። ብፍላይ ኣብ ውትድርና እዚ ዓይነት ሞያ ከዓ እቲ ዝኸበደ እዩ። ጠቓሞት ኮንካ ትሰርሖ ስራሕ እዩ። ዝያዳ መስዋእቲ ዝሓትት፣ ዝያዳ ስንክልና ዝሓትት ሞያ ናይ ውትድርና ምዃኑ እውን ይግለጽ እዩ እሞ፣ ምሳኻ ዝነበሩ ብዙሓት ኣስማት ክትጠቕሰለይ ጸኒሕካ፣ ኣብ መስርዕኻ፣ ኣብ ጋንታኻ፣ ኣብ ሓይልኻ ዝነበሩ እስከ ዝተሰውኡን ዝሰንከሉን ንገረኒ፣ ካብቶም ሃንደሳታት ምሳኻ ዝነበሩ። ካብ ሓይሊ ክትጅምር ትኽእል ኢኻ፣ ካብ ቦጥቆዳኒ ክትጅምር ትኽእል ኢኻ። ክሳብቲ ዝነበርካዮ ንስኻ መሳልል ማለት እዩ። ሕጂ ኣነ ካብቶም ብሓንሳእ ሓንቲ ኣሃዱ ወይ ክፍሊ ናይ ሃንደሳ ኣብ ሳሕል ከንቀውም ከለና፣ እቶም 45 ንኸውን ዳርጋ ኩሎም ዝዝክሮም እየ። ዳርጋ ኩሎም ዝዝክሮም እየ። ዋላ ኖት ክገብሮ እውን ፈቲነ። ብቐረባ ኣብዚኣ ሕጂ እስቲፋኖስ እዮብ ዝበሃል ኣሎ ምሳና። ኣብዚኣ፣ ኣብዛ ትካል እዚኣ። ኣብዛ ፋጌና። እወ። ሓንቲ እግሩ ቆራጽ እዩ፣ ሕቖ ፓራላይዝ እዩ። ናይ ፈንጂ፣ ናይ ሃንደሳ። እወ፣ ናይ ሃንደሳ። እዞም ክብለካ፣ ሓድሽ ረዘነ፣ ወዲ ረዘነ ስዉእ እዩ፣ ተወልደ ዮሃንስ ስዉእ እዩ፣ በረኸት ሰረቐ ስዉእ እዩ፣ ደበሳይ ስዉእ እዩ፣ ተስፋ ኣለም ስዉእ እዩ፣ ሓመድ ስዒድ ስዉኣት እዮም ኩሎም። መን ኣሎ እሞ? ብሃንደሳ ተሰዊኦም እዚኦም ፈንጂ። እወ፣ ገሊኦም ኣብ ሓይልታት፣ ደሓር ኣብ ደሓር ሃንደሳ፣ ዝሰዓቡ ብሓይልታት። እወ፣ ኣብ ሓይልታት ዝኸዱ እውን ኣለዉ። እቶም ዘለዉ በዓል እቲ ርእሶም ሰመረ ንበልካዮ። ርእሶም ሰመረ ኣሎ። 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 ወፂእዋ እታ ናይ ፈንጂ። ወፂኡ ደሓር ከማን ኣብዚ ናይ ምውፃእ ፈንጂታት ናይ ኮሚሽን ማይንን ገለ ገለ ነይሩ። ሕጂ መን መስለካ ርእሶም ሰመረ እኮ ኣብዚ ቺቾሮ ዘላ ድኳን እንዳቦይ ሰመረ እያ። ርእሶም። ወዶም እዩ። ወዶም እዩ። ቀሺ ሙሴ መን እሞ ዘይተሰውአ? ዝሰንከሉ ኸ? ዝሰንከሉ ምናልባት ሓደ ዘኪርካ ኣለኻ፣ እስቲፋኖስ ካልእ ኸ? እወ። ዝሰንከሉ ሲ ብመስዋእቲ ቅድም ክጅምረልካ እሞ፣ ኣነ ምስ ተሃረምኩ፣ ናይ መጀመርታ ስዉእ ኣብ ሃንደሳ እውን ክኸውን ይኽእል እዩ ኣነ ዝብሎ፣ ንጉሰ ፍስሃ ወዲ ፖሊስ። ኣነ ከምዚኣ ኢለ ምስ ተሃረምኩ፣ ምሳይ ዝነበራ ቢንሳን ገለ መለን ወሲድወን፣ ኣብኣ ኣብ ሓደ ጃሱስ ተቐቲሉ በፋዓት። እዚ ሓው ንወዲ ፖሊስ ድበልካዮ ድዩ? እወ። ሕጂ ክልተ ኣርባዕተ ወፊርና፣ ሓደ ሰንኪሉ፣ ሓደ ተሰዊኡ፣ እቶም ክልተ ደሓን ተመሊሶም ማለት እዩ። ሳንኮር ሕጂ ብናቕፋ ስለ ዝነበረ፣ እቲ ሓደ ስንኩል ንስኻ ኢኻ። እወ። እቲ ሓደ ስዉእ ኸኣ እዚ ወዲ ፖሊስ እዩ ማለት እዩ። ፖሊስ ሽዑ ተሰውአ እዩ። ድሕሪኡ፣ እዋ፣ ኩሎም ተሰዊኦም እዮም። ወዲ እዮብ ጥራሕ እዩ ስንኩል፣ ርእሶም ቀሺ ሙሴ ንብሎ ከዓ ነይሩና። ሃንደሳ ታሽሙ ዝኾነ ካብቶም ኣብ ምሳይ ዝነበሩ እየ ዝዝክር፣ ካብቶም ምሳና ዝነበሩ፣ ብቐጥታ ምሳይ ዝነበሩ ርእሶም ከዓ ኣብዚ ኣስመራ ምስ ኣተና ተሰዊኡ። መስዋእቲ ብምንታይ? ርእሲ ማህረምቲ ነይርዎ። ማህረምቲ። እወ። ርእሲ ማህረምቲ ግን ኣብኡ እዩ። ኣብኡ። ኣብኡ ናይ ፈንጂ እዩ። ኣብ ናይ ሃንደሳ እዩ። ኣብ ናይ ሃንደሳ እዩ። ሕጂ እቲ ካልእ ግን ናይ ሃንደሳ እንታይ እዩ? ዳርጋ መብዛሕትኡ እቲ መስዋእቲ ዳርጋ ድርብ እዩ። ኣብ ክልተ ገጹ እዩ ዝኸይድ ኩሉ ግዜ። ኣብዚ መዓስከር ደንደን ዘለዉ ሕጂ ብጾትና እንተሪኦም፣ ሕጂ ሃንደሳ ምዃንና ንላለ፣ ኣነ ኸዓ ሃንደሳ ምዃነይ ኣብዚ ቀረባ እዋን እየ ኣብኡ ተሓዊሰ ገለ ምንታት ገለ፣ ዳርጋ ናይ ክልተ መሓውር እንተሪኢኻስ ሃንደሳ ነይሩ ኢኻ ትብል። ሃንደሳ ስንክልና ክልተ መሓውር ገለ ዘለዎ። ዘለዎስ ዳርጋ ሃንደሳ እዩ። ዝሰንከለ። እወ። ተጋዳላይ ጸሓየ፣ ብድሕሪኡ እስኻ ስንኩል ኮንካ፣ ግን ክሰርሕ ኣለኒ ብዓቕመይ ኢልካ ኸኣ ሰሪሕካ ኢኻ ማለት እዩ፣ ኣብ ዝተፈላለየ ኣሃዱታት ማለት እዩ፣ ናይ ደጀን። እስከ ኣበይ ኣበይ ኢኻ ነጢፍካ? ሕጂ እቲ ኣብ 78 መጀመርታ ጥሪ ገለ የካቲት ኣቢሉ ይኸውን ኣብ ከረን ኣብዚ ናይ ምሽ ተመደብኩ፣ ድሕሪ መጥቃዕቲ ናይ ባጽዕ ውግኣት፣ ኣነ ሓዲገ ወርሒ 3 ዋላ ንበሎ ንኸረን መጺአ ኣብ ፖለቲካዊ ምንቕቓሕ ነይረ። ላይብረርያን ኮይነ ኣብዚ ሕጂ እንዳ ዲፖንቲኒ ባንክ ዘሎ ሕጂ ዘሎ ኣብኡ ታሽሙ ዝሰርሕ ነይረ። ላይብረርያን መነባብሮይ ምስ ሕክምና፣ መደቀሲየይ ገለመታት ገለ ኩሉ ዳርጋ ኣብ ላይብረርያን ኮይነ ዝሰርሕ ነይረ። ድሕሪኡ ሓደ ብርሒ ወይ ጉርሒ ወይ ማለትሲ ኣቐዲምካ ምጥማት ናይ ህዝባዊ ግንባር እዩ። ኣነ ኣብ 78 ወርሒ 5 6 ቢሉ ይኸውን ስንኩላን ኣብ ደጀን ንሰርሕ ዝነበርና ኩላህና ኣብ ከረን ብብዝሒ ስለ ዝነበረ ርእሲ ከተማና ናይ ሓራ መሬት እያ ማለት እዩ። ከረን ሽዑ፣ ስዉእ መሓመድ ስዒድ ባረ ኣኪቡና ኣብ ከረን። ስንኩል ሓግዙኒ ከይበለ ክሰርሕ ኣለዎ። እታ መምርሒ ከምዚኣ ሓሲብና ስለ ዘለና ካብ ነፍሲ ወከፍ ኣሃዱ ስንኩላን ቀዳማይ ዙርያ፣ ካልኣይ ዙርያ፣ ሳልሳይ ዙርያ ኢሉ ዝኸይድ ትምህርቲ ክትወስዱ እዮም። ዓይነት ትምህርቲ ከከም ነዚ ውድብ ብዘገልግል መንገዲ እዩ ተባሂሉ። ምክንያቱ ኣብ ኩሉ ኢኻ ፋሕ ትብል ትውዛዕ። ዝበዝሕ መሃይም እንተነይሩ፣ ዝበዝሕ ዓቕሚ ዘይብሉ እንተነይሩ ክምሃር ኣለዎ ገለ። ስለዚ ትምህርቲ ንናቕፋ ተመዲቡልና ማለት እዩ። ስልጠና ማለት እዩ። ናይ 6 ወርሒ ናይ ዓመት ኩላ ተዳልያ፣ መደቀሲ ተዳልያ፣ ቤት ትምህርቲ ተዳልዩ፣ ማይ ተዳልዩ፣ ኣዴታት ድምገባና ተዳልየን፣ መደቀሲና ብምሉእ ማይና ኤሌክትሪክና ገለ ተዳልዩ። ኣነ ሕጂ ከዓ ኣጋጣሚ ኮይኑ ካብቶም ዝተፀዋዕኩ ነበርኩ፣ ግን ክምሃር ኣለኒ። ሞያ ከጥሪ ኣለኒ። በዛ ዘላትነስ ሞያ ከጥሪ ኣለኒ። ካብተ ብድሌተይ ከይደ መቸም ኣብ ወርሒ 8 ከይደ ኣብ ኣርባዕተ ሓሙሽተ ታሽሙ ኮይና ተመዲብና ማለት እዩ። እቲ ቤት ትምህርትና ገለ መለ ገለ ገለ ታሽሙ ኮይኑ ናይ ማይና ናይ ኤሌክትሪክና ኩሉ ተዘራራጊሑ ትምህርቲ ዝጅምር ከነብር ወራራት ናይ ጸላኢ ተበጊሱ ማለት እዩ። ስለዚ ድሕሪ ወራር ምጅማሩ እቲ ተቋሪጹ ማለት እዩ። እቲ መደብ ዝነበረ ሕጂ ሕሰቦ እስኻ ስንኩላን ሞያ ኣጥርዮም ነብሶም ክኽእሉ ኣለዎም እያ እታ መደብ። ዝኾነ ሰብ ጥዑይ ይኹን ገለ ሞያ ዘይብሉ ትርጉም የብሉ። ትምህርቲ ጥራሕ ዘይኮነስ ሞያ፣ ትምህርቲ እውን እኮ ናብ ሞያ እዩ ዝቕየር፣ ናብ ክእለት፣ ናብ ዓቕሚ፣ ናብ ምቕያር፣ ናብ ረብሓ ምውዓል እዩ ዝቕየር። እዚ ከዓ ተመዲባ ፈሺላትና ማለት እዩ። ምዝላቕ እኮ። ምዝላቕ ኮይኑ። እዎ፣ ምዝላቕ ምስ ኮነ ሕጂ ወራራት ስዒቡ። ወራራ፣ ንሕና ሕጂ ናበይና ንኸይድ? ዓየት፣ ካብ ዓየት ንጀልሃንቲ ኢና ንኸይድ። ኣብ ጀልሃንቲ ሕጂ ሓደ ቦታ ኣይኮነን፣ ግን ናብ ቦታ ቀይርናዮ። ጉልበት ነይሩ ማለት በቲ ስንኩል ጉልበት። እቲ ሓደ ድሕሪ ዘየለ፣ እቲ ሓደ ድሕሪ ዘየለ፣ እቲ ሓደ እንዳሓገዝካ፣ ናይ ስፖርትና ድዩ፣ ናይ መዘናግዒና ድዩ፣ ኣባይትና ድዩ፣ መጽለሊና ድዩ፣ መመገቢና ድዩ፣ ማይና ድዩ፣ ዋላ ስጋዕ ጀራዲን። ባዕልኹም እዎ፣ ታዲያ። ትሰርሑ፣ ስንኩላን። እዎ። ብዙሕ ከዓ ስንኩል ከዓ ስለ ዝነበረ። ኩላ ግን ተሓጋጊዝካ ስራሕ። ምስራሕ እያ። ሕጂ ሓደ ሸውዓተ ጋንታ ዝኾኑ ናይ ህሱያት፣ ሓደ ሸውዓተ ዋላ ገዛ ባዕልኹም ትሰርሑ? እዎ፣ ሓደ ሸውዓተ ገዛ ሸውዓተ ጋንታ ዝኸውን ከዓ ናይ ደሓን ዝኾነ ናይ ኢድ ማህረምቲ፣ ናይ ዓይኒ ማህረምቲ፣ ናይ እዝኒ ማህረምቲ፣ ናይ መንጋጋ ማህረም ማንዲብል ንብሎም ገለ ገለ ዘለዎ ከዓ ነይሩ። ሕጂ ደድሓሾ፣ ኣብ ገለ እዋን መተካእታ ናይ ካልእ ክኸውን ኣብ ካልእ ኣሃዱታት፣ ኣብ ሰን ክፍልታት ናይ ውድብ ሰሪሑ ክሳብ ኣብኡ ተመሓይሾም ዝኸተቱ ኣለዉ። ድሕሪኦም ዝተሰውኡ፣ ድሒሮም ዝተሰውኡ ኣለዉ። ንኣብነት ኣብ ስንኩል ነይሩስ ደሓር ተመሓይሹ? 80 ዝወፁ፣ መሊሱ 79 ወፂኦም፣ ተዋጋኢ ሰራዊት ድኸደ ኣሎ ማለት እዩ። እወ፣ 79 ወፂኦም፣ 80 ወፂኦም፣ 81 ወፂኦም። እቲ 81 ዝወፀ ኣብዚ ኣብ ሓደ ግንባር ብ75 ዝኾነ ኸውን ገለ ዝፍለጥ ሓደ ሓይሊ ድዩ በጠሎኒ ኮይኑ፣ ዋላ ግንባር እውን ሒዙ። ካብቶም ናይ ስንኩላን? እወ፣ ስጋዕ ባዕሉስ ተዋጋኢ ሰራዊት ኮይኑ? ተዋጋኢ ሰራዊት ኮይኑ። ኣብዚ ጸላኢ እውን በዚ ስንኩላን ከም ዘለዉ እውን ስጋዕ ዘጽንዓሉ ኮይኑ። ተረዲኣና? ስለዚ ኮፍ ዝብል ኣይነበረ። እቲ ሓይሊ ስጋዕ ዝጽንቀቕ ዝጥቀመሉ ኸይድ ነይሩ። ትውድብ እወ። ማለት እዩ። ኣብቲ ድሕሪ ሕክምንኡ ኣብ ቁሩብ የዕርፍ፣ ገለ እንታሽሙ ይገብር። ዝሓሸ መናብሮ ከዓ እዩ ነይሩና። ዝሓሸ መናብሮ እዩ ነይሩና። ካብ ዝኾነ ዝሓሸ መናብሮ፣ ዝሓደ ክዳን፣ ዝሓሸ ኣተሓሕዛ ስለ ዝነበረና፣ ንሕና ከዓ ምብላዕ ጥራሕ ዘይኮነ ምስ ስራሕ ከከም ዓቕምኻ ማለት እዩ። ምፍራይ። ትምህርቲ ከዓ ጽዑቕ፣ ዋላ ኣካዳሚ ኣብያተ ትምህርቲ ነይሩና። ፖለቲካ ጻዕቂ ኣለዎ፣ ስራሕ ከዓ ጻዕቂ ኣለዎ ማለት እዩ። ነፍሲ ወከፍ ጋንታ ናይ ሓደ መዓልቲ ናይ ሰሙን ምምጋብ ትገብር። ከምኡ እንዳልና ኢና ንኸይድ። ኣለይቲ እውን ነይሮምና፣ ክምስገኑ ዝግብኦም። ባህሊ እውን ነይሩና። እዞም ሕጂ ዝረኣዩ ሰንከል እንዳሉ ዝገጥሙን ዝደርፉን ዝነበሩን ስንኩላን ዘይጠዓመ ኣሎ ኣይብልን እየ ኣነ። ኣብ እንዳ ስንኩላን ዘይጠዓመ ውሑዳት እዮም ክኾኑ ዝኽእሉ። ካብቶም ገጠምቲ፣ ደረፍቲ፣ ዘየምቲ ገለ ዝበሃሉ ወይ ሰኣልቲ፣ ኣብ ስንኩላን ዝተማህርዎ፣ ዘጥረይዎ፣ ዝጀመርዎ ዝፈለሞ ክኾኑ ይኽእሉ እዮም ማለት እዩ። ብዙሕ ሲ ሰንኪሉ ካባኹም ሲ ድሓር ተማሒሹ ዝወፀስ ገሊኡ ብዙሕ ተጋዳላይ ኣሎ ማለት እዩ። ገሊኡ እውን ኣብ መካኒክ ዝኣተወ፣ ገሊኡ ኣብ ፅርበት ዝኣተወ፣ ገሊኡ ምልሓም ዝኣተወ፣ ገሊኡ ኣብ ኩሉ ኮታ ስንኩል ዘይብሉ ቦታ ኣይነበረን፣ ዝሰርሕ ነይሩ ማለት እዩ። ኣብቲ ግንባር ጥራሕ ዘይኮነ፣ ኣብ ግንባር ከዓ ዝተሰወ ኣሎ። ስለዚ እታ ስዒድ ባረ ድበላ ሲ ኣብ ግብሪ ውዒላ እያ ማለት እዩ። እታ እወ። ስንኩል ነብሱ ክኽእል ኣለዎ ዝበላስ ተተግቢራ እያ ማለት እወ። እዩ። ሙሉእ ሙሉእ በቲ ናይ ቅድም ሓሳብ ኣይኮነትን። እንታይ ንምባል እየ? ናይ ቅድም ሓሳብ ባሽ፣ እዚ በብጉጅለ። ደረጃ ብደረጃ እዩ። ማለት ሲ ሓደ ምስ ወፃእካ ሓደ፣ ሓደ ምስ ወፃእካ ሓደ፣ ሓደ ምስ ወፃእካ ሓደ። ኣብዚ ከምዚ፣ ድሓር ግን ዳርጋ ብሙሉእ እዩ ከይዱ። ቆራፅ ዝበሃል፣ ዓይነ ስውር ዝበሃል፣ ገለ ዝበሃል፣ ብሙሉእ ኮታ ዝተተንከፈ ዝበሃል እዩ እንታይ ሽሙ ኮይኑ ተኣኪቡ። ወዲ ዓላዊ 45 ዓመታት ኮይኑ ኣሎ ካብ ዝስንክል። እዋ። ዕድሜኻ ኣብ 66፣ 67 እዩ በቲ ዝበልካኒ ማለት እዩ። 45 ዓመታት ስንኩል ኮንካ፣ እሞ ኸዓ ኣብ ኩሉ ንጥፈታት ከም ሙሉእ ሰብ ኮንካ ኢኻ ሰሪሕካ። ድሕሪ ናጽነት ከዓ ብፍላይ ከዓ እዘን 30 ዓመታት ከዓ ናብራ መፅዩ። ህይወት ኣሎ፣ ሓዳር ኣሎ፣ ምስኡ እውን ቆልዑ ምውላድ እውን ክመጽእ ክእል እዩ። እስከ ኣብዚታት ከመይ ሓሊፍካዮ ንገረኒ። ማለት ጽቡቕ፣ ጽቡቕ፣ ጽቡቕ። ንዓይ ብመንገደይ ክሪኦ ከለኹ ጽቡቕ። ምኽንያቱ፣ ዘይነበረ ክውን፣ ዘይሕሰብ ከም ዝጭበጥ ናጽነት ማለት እዩ። ከቢድ ተቓሊሉ፣ እቲ ቀሊል ከዓ ናቱ ክብደት ሒዙ ይመጽእ ማለት እዩ። ሕጂ ኣነ ብዙሕ፣ ክገርመካ፣ ኣነ ጅምር ምስ ናጽነት እቱ ምስ በለ ንግደት ኣይከይድ፣ ጥምቀት ኣይከይድ፣ መርዓ ኣይከይድ፣ ገለ ኣይከይድ፣ ትምህርቲ እየ ቀጺለ። ካብታ ዘቋረጽዋ ትምህርቲ ቀጺለ። ክቕጽል ኣይከኣልኩን፣ ምኽንያቱ ደምጻእኮ ነጥቢ ውሒዱ። 12 ግን ወዲእኻ? ወዲኤ፣ ማትሪክ ገይረ እንድየ። ሕጂ በዚ እዋን እዚ መሕለፈኒ ነይሩ፣ መቐጸለኒ ነይሩ ትምህርቲ። ግን ናይቲ እዋንቲ ኣይቐጸለንን። ድሕሪኡ ስራሕ ወይዱ ሰርሕ። እንቅስቃስ ኮይኑ እንቀሳቐስ። ሕጅስ፣ እዚኣ ጸገም ኣላትኒ፣ እዚኣ ከምዚኣ ገለ መለ፣ ኣይብልን እየ። ማለት ሲ፣ ልዕሊ ዘለኻዮ ክትጥምት ንቡር እዩ። ሕጂ ኣነ ገዛ ክሰርሕ ኢለ ሓስብ ኣይሓስብ፣ እንታይ ምስ ኢለ ሓስብ? ኣብ ምንቲ ምንታይ ገዛ ክሰርሕ ኢለ ሓስብ ኣነ? ካበይ ገዛ ክሰርሕ ኢለ ሓስብ ኣነ? ማለት ሲ፣ እቲ ክገብሮ ዘለኒ ጥራሕ ክገብሮ ዘለኒ። ደቀይ ከምህር ኣለኒ። ከምህሮም ስለ ዘለኒ። ከምህሮም ከዓ ዓቕሚ ስለ ዘለኒ። ከነምህሮም እውን ዓቕሚ ስለ ዘለና። መንግስቲ እውን ስለ ዝምውላ። ደቀይ ነፃ ሕኮምለይ። እንታይ እዩ እሞ ኣነ ሕጂ እንታይ ሽሙ ክኸውን? ማለት እንታይ ከጸግመኒ? ኣነ ናይ መንግስቲ ናይ ሕክምና ወጻኢ የብለይን። ነፃ እየ ዝሕከም። መንግስቲ ሕክመካ? ነፃ እየ ዝሕከም። ነፃ ዝሕከም እንተኾይነ፣ ደቀይ ከዓ ከምዚ ንሪኦ ዘለና፣ ኩላህና ንምህሮ ዘለና እዩ፣ ስማዊ ዝኾነ እዩ። ብፀዓት ጥራዝ ከይትስከፍ ጥራዝ ብሕስሩ መፀካ ኣሎ። ሕጂ ኣብ ልዕሌና ተፃዒኑ ዘሎ ፅዕንቶ ከዓ ንብዙሕ ነገር እንታይ ሽም ከይንገብር ከዓ ይዓግተካ እዩ። ምኽንያቱ ምስ ዘሎ ጥራሕ ክትሓስብ ኣለካ። ምስ ዘሎ ክትሓስብ እንተዘይክኢልካ ኣሒልካ መቕለጥ ሕቖኻ ጥራሕ ካልእ የብላን። ኣነ ከምኡ እየ ዝኣምን። እስከ ኩነታት ደቅኻን ሓዳርካን ከመይ ይመስል? ቁሩብ ንገረና። እዋ፣ ኣብ ከመይ ደረጃ በፂሖም? ኣብ 92 ተመርዐ። ዋ፣ ዓይኒ ኣባይ ዝፈነሎም ደሓን ቆልዑ ኣለዉኒ። ክልተ ኣዋልድ ኣለዋ፣ ኣወዳት ሓደ ሓሙሽተ ዝኾኑ ኣለዉ። ሸውዓተ ፈሪኻ? ኣነ በይነይ ዝነበርኩ ሸሞንተ ኮይና ማለት እዩ። ሸሞንተ ኮንካ። ፈንጂሲ ዕደይ ረኸበትካ? ኣይ፣ ረኸበትኒ። ቆሪፃ እምበር። እዋ፣ ሕጂ ጠጢዐ ማለት እዩ። ጠጢዕኻ እዋ። ጠጢዐ ማለት እዩ። ዳርጋ እቶም ዝበዝሑ ትምህርቲ ወዲኦም እዮም። ክልተ ጥራሕ እዮም ዘለዉ ሕጂ እንታይ ሽሙ ዘይኮኑ። ሓደ ተመሪዑስ ዝወለደ እዩ። ሰለስተ ወሊዱ። ሓንቲ ኣብዚ ኣላ ተመሪዓ። ክልተ ናብ ስደት ገጾም ዝንፋስ ወሲድዎም ኣሎ ማለት እዩ። እቶም ሰለስተ ከኣ ኣለዉ ምሳይ። ሕጂ ደሓን እየ ማለት እዩ። ዘይተማሃረ ከኣ የለን። መሃይምነት ኣብ ገዛና ጠፊኣ እያ ማለት እዩ። ሓንቲ ግርም። እስከ ህዝባዊ ግንባር እንድሕር ርኢናዮ፣ ካብ ህዝባዊ ሓይልታት ኣትሒዝካ እቲ ስነ ሓሳቡ፣ እቲ ኣካይድኡ፣ ኩሉ ነገራቱ እንድሕር ርኢናዮ ሲ፣ ካብ መሰረቱ ካብ ርእሰ ምርኮሳ እዩ ዝጅምር። እወ። ርእሰ ምርኮሳ እዩ ድማ ኩላ ኣብቂልዋ። እወ። ኣብ መወዳእታ ከምዚ እቲ ፈለማ ዝበልካዮ ሲ፣ በብጨንፈራት ጀሚሩ፣ በብክፍልታት ጀሚሩ ንኩላ ዓይነት ተናኺፍዎ። እዘን ሕጂ ሚኒስትርታት ንብለን ዘለና ማለት እዩ። ኣብ ኔው ከሎ ማለት እዩ። ኣብ ጉዳይ ስንኩላን ተመጺና፣ ኣብ ጉዳይ ስውኣት ተመጺና፣ እቲ ታሪኹ ተሪኢኻዮ፣ ኣብ ስውኣት ተመጺና ሕጂ ሲ ነፍሲ ወከፍ ኣብ ህዝባዊ ሓይልታት ንበሎ፣ ህዝባዊ ግንባር ዝተሰወ ኦርኒኩ ተታሒዙ እዩ። ጽባሕ ንግሆ ናጽነት ክትመጽእ እያ ኢሉስ ኣሚኑ፣ ዋላ ኣብቲ ጽንኩር ግዜ ማለት እዩ። ኦርኒክ ኣይጠፍአን፣ ኩሉ ተረኺቡ። እኳ ደኣ ስውኣት ናይ ተጋድሎ ሓርነት ከይተረፉስ ኣካል እቲ ስውኣት እዮም ኮይኖም ማለት እዩ። ምስኡ ዘይነበረ ኦርኒክሲ ኦርኒክ ገይሩ ማለት እዩ። ልክዕ ከምቶም ስውኣት ናይ ህዝባዊ ግንባር ከኣ ብማዕረ ምእንቲ መሬት ስለ ዝወደቑ ስውኣት ተጋድሎ ሓርነት ኤርትራ ማዕረ መሰል ኣለዎም፣ ስድራ ቤቶም ማለት እዩ። እዚ ክንሪኦ ከለና ደበስ ዋላ እኳ ብዙሕ ተዘይኮነ ወርሓዊ ደበስ ግን ኣሎ ንስድራ ቤት። ዝሓለፈ 30 ዓመታት ብኸምኡ እዩ ተኸይዱ። ኣብ ስንኩላን እንተርኢናዮ እውን፣ ኣዝዮም ብዙሓት እኳ ተዘይኮኑ ስንኩላን ብዓቕሙ ከኣ ንስንኩላን ከኣ ምሕብሓብ ይገብር እዩ። እስከ ተሓሕዘለይ ኣብ ስንኩላንን ኣብ ምሕብሓብ ስውኣትን ስድራ ቤት ስውኣትን ዘለዎ ኣተሓሕዛሲ እቲ ህዝቢ ንበል ብዓቢኡ ከኣ መሪሕ ኮይኑ ከኣ ነቲ ኣካይዳ ዝቕልስ ከኣ እቲ መንግስቲ ስለ ዝኾነ ብኸመይ ክትገልጾ ትኽእል? ማለት ምስቲ ዘለዎ ድሩት ዓቕሚ። ሕጂ እንታይ እዩ ዝረኣየካ? እቱ ምስ በልካ ኣብ ህዝባዊ ሓይልታት፣ ህዝባዊ ግንባር ደሓር ማለት እዩ። ኦርኔካ እታ መጀመርታ ትመጽእ። ምምላእ ማለት እዩ። ኦርኔክ ምምላእ። ኦርኔክ ምምላእ ከዓ ሓይሊ ሰብካ ምፍላጥ ማለት እዩ። ስለዚ፣ ኩሉ ግዜ ድሕሪ ኦርኔክ ወርሓዊ፣ ሰለስተ ወርሓዊ፣ ሽዱሽተ ወርሓዊ፣ ኣብ ዓመት ገለ ዝመጽእ ኮይኑ፣ ጎደሎኻ ክትፈልጥ ግድን እዩ። ስለዚ ወይ ምስንካል ወይ ምስዋእ ከያ እታ ሽሙ። እታ ኣነ ዝፈልጥ ኣብ ህዝባዊ ግንባር ምጉዳል። ወይ ተሰዊኡ ኣሎ ወይ ሰንኪሉ ኣሎ። ተሰንኪሉ ብስንኩላን ኣቱ፣ ተተሰዊኡ ካብ ምስዋእ ኣቱ ማለት እዩ። ከምዚ እዩ እቲ ኣካይዳ። ሕጂ ዋላ ኣብቲ ቻርተር ይኹን ኣብ ፕሮግራም ናይ ህዝባዊ ግንባር ተሪኢኻ፣ ስንኩላን ደቂ ስውኣትን ስድራ ቤት ስውኣትን ኣገዳሲ ኣድላይ ሓገዝ ምግባር እዩ ዝብል። እቲ ደም እንተ ደኣ ኣብቲ መሬት ኣሎ፣ እቲ ደም ኣብቲ ባሕሪ እንተሎ፣ እቲ ደም ኣብቲ ኣየር እንተሎ፣ ማለት ኣብታ ንውነና ኤርትራ እንተሎ፣ ብዘይ እዚ ከዓ ከተስተንፍስ ድሕሪ ዘይክእልካ ነዚ ናጽነት እዚ፣ ስለዚ ነዚ ክትሕብሕብ ክትኣሊ ግድን እዩ። ሕጂ ድሌት ናይ ምሕብሓብ፣ ድሌት ናይ ምእላይ፣ ሃንቀውታ ናይ ምጥዕዓም ከም ዝጥዕሞን ከም ዝመሓየሽን ምግባር ላዕሊ ክኸውን ይኽእል እዩ። ሕጂ ዝሓሰብካ ተሓሲብካ ዓቕሚ ድሕሪ ዘየለ ግን እንታይ ትገብር? ብዓቕምኻ ጥራሕ ኢኻ ትኸይድ። ሕጂ ኣነ እቲ መንግስቲ ዓቕሙ ይገብር ኣሎ እየ ዝብል። ዓቕሙ ይገብር ኣሎ መንግስቲ። እኹል ድዩ ተልካኒ እኹል ኣይኮነን። እኹል ኣይኮነን ጥራይ ዘይኮነ፣ እዚ ዋላ ንደሞዝተኛ እውን እኹል ኣይኮነን። ምኽንያቱ እቲ መናብሮ ስለ ዘየለ። ሕጂ ስድራ ስውኣት ካብኡ ንላዕሊ ኣየድልዮምን፣ ከመይ ጌርካ ክትብል? ስንኩላን ካብዚ ዝወስድዎ ዝተዋህበ ንላዕሊ ኣየድልዮምን፣ ከመይ ጌርካ ከምኡ ትብል? ደሞዝ ካብዚ ንላዕሊ ክኸይድ የብሉን፣ ከመይ ጌርካ ከምኡ ትብል? ምኽንያቱ ኩሉ ንላዕሊ ገጹ ከይድ ኣሎ፣ ዓለም እውን ትዋጠር ኣላ ማለት እዩ። ክብሪ እንዳዓጸጸፈ እዩ ዝኸይድ ኣሎ። ግን ከከም ዓቕምኻ ትገብር። መንግስቲ ኤርትራ ዓቕሙ ዝገብር ዘሎ ኮይኑ ይስምዓኒ። እዚ ናይ መንግስቲ ኤርትራ እዩ። ህዝቢ ኤርትራ እውን ዓቕሙ ዝገብር ዘሎ ኮይኑ ይስምዓኒ። መን ግን ካብ ህዝቢ ኤርትራ ዓቕሙ ዝገብር ተልካ፣ እቲ ዝወሓደ እዩ። ኣነ ኮይኑ ዝስምዓኒ። ዝወሓደ፣ ዝወሓደ። እቲ ዝበዝሐ ከምኡ ይገብር እዩ ኢለ ኣይኣምንን እየ፣ ዋላ ኣይረኣየንን እዩ። ምኽንያቱ፣ ክንደይ ክኸውን እዩ እሞ እቲ ስድራ ስዉእን፣ ናይ 100,000 ስድራ ስዉእ እንተልዩ፣ 100,000 እቲ ስድራ ስዉእ ማለት እዩ። 50,000፣ 40,000 ስንኩል ተልዩ ከዓ 40,000፣ 50,000 እዩ። ስለዚ ነዚ ሓደ ዝኾነ ሰብ ስድራ ቤት እኮ ክሕዞ ዝኽእል ወይ ክገብሮ ዝኽእል እዩ። ሕጂ እቲ ዓቕሚ ክትሪኦ ከለኻ በቲ ህዝቢ ዝገብሮ ዘሎ ኣበርክቶ ዝወሓደ ኮይኑ ስምዓኒ። ዝወሓዱ እዮም ኣበርክቶ ዝገብሩ፣ እቲ ዝወሓደ ከዓ እዩ ታሽም ዝገብር ንመንግስቲ ዝሕግዝ ዘሎ ኮይኑ ስምዓኒ። ኣብ ከምዚ ናህና ንሓርነት ንቃልስን ካብ ከምዚ ዝኣምሰለት ጸሊም መነባብሮ ኣውፂኡ ወይ ካብ መግዛእቲ ኣውፂኡ በርቂቑ ናብ ብርሃን ዝወቱ ንብርሃን እስትንፋስ ዝዘርአ ኣካል ዝያዳ ከበርክት ነፍሲ ወከፍ ሰብ ከበርክተሉ ዝግባእ እዩ። ከበርክት ክኽእል ኣለዎ። ብዛዕባ ስንኩል ከምዚ ኮይኖም ኣለዉ ኢልካ ምዝራብ ጥራሕ ኣይኮነን። ብዛዕባ ሰውኣት ከምዚ ኮይኖም ኣለዉ ውሒድዎም ዝደገለ ምባል ኣይኮነን። እንታይ ክትገብር ኣለኻ ክፈልጥ ክኽእል ኣለዎ ማለት እዩ ነፍሲ ወከፍ ሰብ። ስለዚ ሓረስታይ ይኹን ጓሳ ይኹን ሸቃላይ ይኹን ነጋዳይ ይኹን ኣብ ስደት ዘሎ ይኹን ምሁር ይኹን ከበርክት ክኽእል ኣለዎ ጥራሕ። መንግስቲ ሓላፍነት ናይ መንግስቲ ኣይኮነን። መንግስቲ እንታይ እዩ እሞ ክገብር ዘሎ? ኣነ መንግስቲ እንታይ ኮይኑ ይመስለኒ ዝስማዕ ይመስለካ? ስርሑ ምህናፅ ሃገር ጥራሕ እዩ ስርሑ። እቲ ካልእ ግን ናህና እዩ። ናይ ሓፋሽ። ናይ ሓፋሽ እዩ። ሓንሳእ ከዓ ዓወት ንሓፋሽ ኢልና። ዓወት ንሓፋሽ ኢልና ከዓ ንሓፋሽ ታሽም እሶም እዮም እቶም ሓፋሽ። እቶም ስውኣትናን፣ ስድራ ስውኣትናን፣ ደቂ ስውኣትናን፣ እቶም ስንኩላናን፣ እቲ ኣብ ሕማቕ መናብሮ ካልእ ሕሰም ዘለዎ እዩ እቲ ሓፋሽ ዝበሃል ኮይኑ ተስማዓና ኣነ። ስለዚ ዝወሓደ ኣበርክቶ ኮይኑ ዝስማዓኒ። ኣነ ዋላ ኣብዚ ድምፂ ሓፋሽ እከታተል እየ፣ ዋላ ኣብቲ ማሕበር እከታተል እየ፣ ግን እቲ ዘበርክትን እቲ ክብርከት ዝግብኦን ሰማይን መሬትን እዩ። ይወዳደር እዩ። ንኣብነት ምስ ዝበልካያ ሲ ናጽነት ንምምጻእን ኣብዚ ዳሕራይ እውን ንምውሓሳን ተደሚሩስ ዳርጋ 100,000 እዋ። ተስውእ እንተበዝሐ ማለት እዩ። ስንኩል ከዓ ከም ዝበልካዮ ብፍላይ ኩሉ ስንኩል ተእቲኻስ 40፣ 50,000 እዩ ክመጽእ። እቲ ዝወሓደ ከዓ እቲ ተኣላይ ዘሎ ብቐረባ ዝእለ ከዓ ኣዝዩ ማህረምቲ ዘለዎ ከዓ ስንኩል ከዓ ኣሎ። እዚአን ኩለን ስድራ ቤታት ተሪኢኻን 150,000 እስከ ብዓቢ ንሓዘን። 150,000 ዝኾና ስድራ ቤታት ደይኮነ 300,000 ዝኾና ስድራ ቤታት ከዓ ደሓን ዝኾነ መነባብሮስ ኣብ ኤርትራ ክህልዎ ንኽእል እዩ፣ ዋላ ኣብ ወጻኢ ዘለዉ ኤርትራውያን ክሕብሕብዎን ነዚአን ዝኽእሉ እዮም ማለትካ እዩ። እወ፣ ክሕብሕብዎን ጥራሕ ዘይኮነ ሲ ብዘይ ዝኾነ ጸገም ናይ ካልእ ሓገዝ ክገብር እንተደሊኻ ማለት እዩ። ንኽትምሃር ትደሊ እንተኮይንካ፣ ንኽትጋደል ትደሊ እንተኮይንካ፣ ነፃ ተውፅእ፣ ንኽትምሃር መናብሮኻ ተመሓሽ ትደሊ እንተኮይንካ፣ ንኽትነብር እንተደሊኻ፣ ንኽትረግፃ ንኤርትራ እንተደሊኻ፣ ወይ ድማ ከተስተማቕራ ንኤርትራ እንተደሊኻ፣ ንበይንኻ ጥራሕ ኣይኮንካ ዝተስተማቕራ፣ ምስ ብዙሓት ኢኻ ዝተስተማቕራ ዘለካ። ስለዚ ትሕቲኻ ዘሎ ሰብ ህሱይ ክትርኢ ክትክእል ኣለካ። ህሱይ ዘይትርኢ እንተኮይንካ እሞ የለኻን፣ የለኻን። እንታይ እሞ ክዓብሰ፣ እንታይ ሒዝካ ክትከይድ ኢኻ እሞ? እስኪ ዝሃብተምካ እሞ ሃብተም፣ ዝሃለዎ እሞ ይሃለኻ፣ ዝሃለዎ ይሃለኻ፣ ዝተጠረየ እሞ ይጠረ፣ ኣጥሪ። እንታይ ክትገብር እሞ ካብ ነዚ ዘብቅዑኻን ነዚ ብርሃን ዝኾልዑልካን ሲ፣ ምስኡ እንድሕር ዘይተኻፈልካ ነዚ ግናይ ዝወልዖ ናይ ወያነ፣ ኣነ እኳ ግናይ እየ ዝብሎም ነዞም ወያነ። ግናይ እውን። ግናይ ወለዶ ናይ ትግራይ። እዚኦም ዝወልዕዎ ናይ ምሕቃቕና ዝምክት ዘሎ ሓይልን ኣብኡ ዝሓለፈ ሓይልን ዝተሰውአ ሓይልን ዝሰንከለ ሓይልን ነዚ ድሕር ከመይ ጌርካ ኤርትራዊ ትብል? እንታይ ክዓብሰልካ እሞ ሃብቲ፣ እንታይ ክዓብሰልካ እሞ ትሕዝቶ፣ እንታይ ክዓብሰልካ እሞ ጉልበት፣ እንታይ ክዓብሰልካ እሞ ትምህርቲ? እዋ፣ ነዚ ዘይከውን እንተኮይኑ የለን፣ ምኺኑ ኣሎ ማለት እኮ እዩ። ስለዚ እቶም ዝገብሩ ዘለዉ ይገብሩ ኣለዉ። እቲ ዘይገብር ግን ክሰምዖ ክኽእል ኣለዎ። እንታይ ማለት እዩ ክስምዖ ክኽእል ኣለዎ? ኣነ ኤርትራዊ እየ ክትብል እንከለኻ ማያ መሬታ ሓመዳ ኢኻ ትሓስብ ዘለኻ። ስለዚ ኣብዚኣ ኢኻ ትነብር ትደሊ ወይ ብዛዕባ ኢኻ ትዛረብ ዘለኻ። ብዛዕባ ትሓስብ ተሊኻ ኸዓ ንዓ ዘብቅዑኻ ኣለዉ። ስለዚ እጃሞም ንዘበርክቱ እጃምካ ክትገብረሎም ክትክእል ኣለካ እብል ኣነ። እስከ እግሪ መገድኻ ወዲ ዓላዊ ንመንእሰይ ወለዶ፣ ብፍላይ ኣብ ውሽጢ ሃገር ዘሎ ዓቕሙ ገብር ኣሎ። በቲሉ በቲሉ፣ ሕድሪ እያታቱ፣ ሕድሪ ቦታቱ፣ ሕድሪ ኣቦሓጎታቱ ከይተረፈ፣ ንሶም ሕጂ ኣቦሓጎታት እዮም ኮይኖም ዘለዎም። ሕድሮም ከይተረፈ ኣጽኒዑ ዝኸይድ ብዙሕ ወለዶ ኣሎ ኣብ ውሽጢ ሃገር፣ ኣብ ወጻኢ እውን ብዓቕሙ ኣሎ። ገና ግን ካልእ፣ ዘይስቆሮ፣ ኤርትራ ክትገብረሉ እምበር ንኤርትራ ክገብር ዘይሓስብ ከዓ ውሕድ እውን ኣይኮነን። ብፍላይ ኣብ ስደት ዘሎ እሞ ነዚ ኸ እንታይ ከተመሓላልፈሉ ትደሊ? በዚ ኣጋጣሚ ሓደ ታሪኹ ክፈልጥ፣ ታሪኹ ፈሊጡ ከዓ ምፍላጥ ጥራሕ ደይኮነ ከዓ ኣብ ግብሪ ከዓ ንሃገር መንግስቲ ዘይገበረ ጥራሕ ደይኮነስ ከም ዝበልካዮ ኣነ ኸ እንታይ እጃመይ ክብል ከም ዘለዎስ እንታይ ክግበር ኣለዎ? እንታይ ክትብሎ ትደሊ? ብወገንና እውን እቲ ጎስጓስ ብሓቂ እንታይ ክግበረሎም ኣለዎ? ገሊኦም እውን ሰኣና ኣፍልጦ ክኾኑ ይኽእሉ እዮም። ሕጂ ከም ዝበልካዮ ኣቦሓጎ እንዴና ሕጂ ካብ ተመካርስ ናብ ምኻሪ ዓይነት በፂሐ ኣለኹ። ምክንያቱ ቁርቤን ተሪፈን ዘለዋ እተን ክኾና ዝኽእላ ዋላ ነብዚ ብዛ ዓዲ ዘሎ ኩሉ ዘጋጥም ሽግር ክትገጥሞ ጥራሕ እዩ ዘለካ። ክጋጥም ዝኽእል ሽግር ኣሎ። ስለዚ ምትንኳያት ከጋጥም ይኽእል፣ ሕፅረት ከጋጥም ይኽእል፣ ሕማም ከጋጥም ይኽእል፣ ገለ ክትገጥሞ ጥራሕ እዩ ዘለካ፣ ክትገጥሞ ኣለካ እየ ዝብል። ሕጂ ሓደ ንኣብነት ብቐረባ ነዚ ኣብዚ ዘሎ ኣብዚ ሃገር ሲ ብዙሕ ይፈሪ፣ ብፍላይ ብትምህርቲ፣ ብፍላይ ብትምህርቲ ብዙሕ ይፈሪ፣ ብዙሕ ብዙሕ። እዞም ኮሌጃት ኣብ ነፍሲ ወከፍ ዓዲ ዘለዋ ኣብያተ ትምህርቲ ዘፍርዮም ዘለዋ ከዓ ብዙሓት እዮም። ሕጂ ትምህርቲ ናብ ግብሪ ክትቅይር ክትክእል ኣለካ። ኣብዚ ዓዲ ዘለዉ ሕጂ እንታይ እዮም እዞም ተጋደልቲ ታሪኾም ዘይነግሩ፣ ታሪኾም ዘይውርዩ፣ እንታይ እዮም ስቕ ዝብሉ? እዚኣ ሕጂ ካብቲ ተጋደልቲ ተሕምየና ማለት እዩ። ኣነ ክብሉ ስለ ዘይደልዩ እዮም ገለ እዮም ዝብሉ እያ ትበሃል። ግን እታ ናይ ቀደም። እወ፣ ኣይተደምሰሰትን ዘላ። ስጋዕ መዓስ ከምኡ ኢልካ ትነብር ተማሂርካ ዘለኻ መንእሰይ? እስኪ ኣብ ነፍሲ ወከፍ ኮሌጅ ዝወዳእካ ዋላ ገለ ምስ ስድራኻ ዘለኻ ዋላ ምስ ሓወቦኻ ምስ ኣኮኻ ምስ ዘመድ ዘይብሉ ወይ ገለ ዘይብሉ ተማሃራይ የለን ካብዞም ተጋደልቲ። ሕጂ ከምዚኦም ዝገብሩ ክንዲ ዝበሃል ንስኻ ክትገብሮ ዘለካ ኢለ ሓስብ ኣነ። ብጀካቲ እትገብሮ ዘለኻ ኣበርክቶ ነቶም ትደልዮም ዘሎ ሰባት ብሓይሊ ጠዊእካ እንታይ እዩ ታሪኽካ በሎ። እሶም እንተ ደኣ ኣነ ክብሉ ኣይደልዩን፣ ኣነ ከም ዝብሉ ክገብሮም ክኽእል ኣለዎ። ምክንያቱ እቲ ታሪኽ ይኸይድ ኣሎ። ብዙሓት ይኸዱና ኣለዉ። ከይዶም እዮም ብዙሓት። ሕጂ ኸዓ እንዳርከበ እዩ ዝኸይድ ዘሎ እምበር እንዳጠጥዐ ዝኸይድ የለን። ስለዚ እቲ መንእሰይ ብዘይካ እቲ ዝገብሮ ኣበርክቶ ካልእ ብዙሕ ጽቡቕ ነገር እንተደሊኻ ክትሰርሕ ጥራሕ እዩ፣ ክትረጽእ እዩ ዘለካ። ስለዚ ኣበርክቶ ናይ መንእሰያት ክዓቢ ይብል። ኣብ ወጻኢ ብዙሕ እዩ። ኣጋጣሚ ኮይኑ ኣነ ካብ 83 በሎ መወዳእታ 82 እየ ከይደ። መዓት ስደተኛ መዓስከራት እዩ ነይሩ። ብዙሕ ኣይኣተወን። ካብ 67 ዝኣተወ እዩ ገዲኡ። 67 ስጋዕ ሕጂ 55 ዓመት። 55 ዓመት እዩ። ኣብኡ ዝተወልደ ወሊዱ፣ ኣውሊዱ፣ ወሊዱ። ሳልሳይ ራብዓይ ወለዶ በፂሑ ኣሎ። ስለዚ ሳልሳይ ራብዓይ ስደተኛ። ድሕሪ ዘይበፂሑ፣ ድሕሪ ናብዚ ገፁ ዘይጠሚቱ ይሓቅቕ ኣሎ። ይጠፍእ ኣሎ። እወ። ወለዱ ይጠፍእ ኣሎ። እወ። መንነቱ እውን ይሃስስ ኣሎ። እወ። ስለዚ እንታይ እዩ ክሓስብ ዘለዎ እቲ መንእሰይ? ሰሪሕካ፣ ሰሪሕካ ንገዛኻ ትኣቱ እንተኾይንካ፣ ስደት ይምፃእ፣ መከራ ይምፃእ፣ ካልእ ይምፃእ፣ ንገዛኻ ትምለሰሉ መንገዲ ክትሓስብ ኣለካ። ሕጂ ኣብ ደገ ወይ ኣብ ስደት ምቹእ ክኸውን ይኽእል እቲ ናብራ። ምቹእ ዝገበርዎ ከዓ እቶም ደቀባት እዮም። ኣብ ምቹእ ናይ ደቀባትካ ቦታ ናይ ደቀቦኦም ቦታ ትቕመጥ እንተሊኻ ምቹእ ናትካ ባይታ ክህልወካ ክኽእል ኣሎ። ተምሃር፣ ሰልጥን፣ ሞያ ኣጥሪ፣ ኣጽንዕ፣ ተፈላሰፍ። ናብ ገዛኻ ዘይምለስ እንተኾይኑ ብላሽ ኢኻ። ዋላ ኣብቲ ዘለኻ፣ ዋላ ኣብቲ ዘለዎ ዓዲ እውን እኮ ሰሪሑ ሰሪሑ ገዚኡ እዩ ዝኣቱ። ሰሰሪሑ ንምዕራብ ጥራሕ ዝኸይድ ነይሩ ተትኸውን፣ ንኔው ዝቕጽል ነይሩ ተትኸውን፣ ገዛ ዝበሃል እውን ኣይመድለየን ነይሩ። ስለዚ ካብዚ ብዝተፈላለየ ምኽንያት፣ ብዝተፈላለየ ምኽንያት፣ ብዝተፈላለየ ምኽንያት ሰብ ክኸይድ ይኽእል እዩ፣ ክስደድ ይኽእል እዩ። ኣባና ዝተጀመረ ኣይኮነን ስደት። ኣነ ስደት ንሕና እንታይ ፍሉያት ኣይኮነን። ከባቢና ስደት ኣብ ዓለም እውን ንሪኦ ኣለና። ሕጂ ስደት የዕለቕልቕ ኣሎ። ስደት፣ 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 ስደት ይኸይድ ኣሎ። ግን እቲ ወለድኻ ዝተቐርጾ መሬት ሓዲግካ ንምዕራብ፣ ንምዕራብ፣ ስጋዕ መዓስ ምዕራብ? ደቅኻ ኣብኡ ተወሊዶም ወይ ኣብኡ ተወሊዶም ብዛዕባኡ ጥራሕ ዝሓስቡ እንተኾይኖም፣ ብዛዕባ ዓዶም ዘይሓስቡ እንተኾይኖም፣ እንታይ ማለት እዩ? እንታይ ሽሙ? ጠፍእ ኣለኻ ማለት እዩ። ሓቅቕ ኣለኻ ማለት እዩ። መስዋእቲ ከፊልናስ ጃምላዊ ቅትለት ናይ ደርግን ሃይለ ስላሴን ካልኦትን በፂሕናስ፣ ናይ ወያነ ኲናት ከፊልናስ፣ ብስደት ከዓ ሰብ ንኸፍል። ድሕሪ እንታይ ሽሙ ኮይኑ እኮ ጠፍእ ኣሎ ማለት እዩ። ማለት እሱ ጎድለካ ኣሎ ማለት እዩ። ስለዚ መንእሰይ እንታይ እዮም ክገብሩ ኮይኖም ዝስምዓና ኣነ ሕጂ? ተምሃር፣ ኣጽንዕ፣ ተፈላሰፍ፣ ካልእ ዓደይ ዘይትብል መንእሰይ፣ መንእሰይ ኣይኮንካን፣ መንእሰይ ኣይኮንካን። ማለት ከመይ ጌርካ ኤርትራዊ ትብል? ሕጂ ሓቂ እዩ፣ ብዙሓት ኣለዉ። ማለት ኤርትራውን ኤርትራዊ ዘጋጥም ጸገማትን ዝምኩትን ዝጣፍኡን ዝሰርሑን ኣለዉ። ግን መናብሩ ጥራሕ ደኣሊ ጽቡቕ መናብሮኻ መላይ ደሓን። ግን መጨረሻ ዓደይ ክትብል ክትክእል ኣለካ። እንዳማትካ እዩ እቲ ዘለኻዮ ቦታ፣ እንዳማትካ እዩ። ባሕሪ ስገር፣ መሬት ስገር፣ ካልእ ኣየር ስገር፣ እታ ዘለኻዮ ዓዲ ኣይ ናትካ ናይ እንዳማትካ እያ። ስለዚ ናይ እንዳማትካ መሬት ዋንነትካ ኣይኮነን። ከይትሓቅቕ እየ ዝብሎ ኣነ። ስለዚ ታሪኽ ወለዶኻ ኣብ ዓድኻ ክትሓስብ ኣለካ እብል ኣነ መቸም ብወገነይ። እምበር ይረኣየካ እንድዩ ሕጂ ብዙሕ፣ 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 ብዙሕ ትርኢ ኢኻ፣ ትሰምዕ ከኣ። እንታይ ማለት እዩ እዚ? ይኽፋእ፣ ይጸብቕ፣ ትጥዓም፣ ትምዓር፣ ትዓርዕር፣ ዓድኻ እያ ዓድኻ። ገዛኻ እያ ገዛ። ኣዴኻ እያ ወላዲትካ። ስለዚ ካብ ኣዴኻ ኢኻ፣ ናብ ገዛኻ ኢኻ፣ ናብ ሃገርካ ኢኻ። ሕጂ ኣብ ኤርትራ ሓደ ጽቡቕ ነገር ጤሳ ኣብ ዝኾነ ቦታ ይወሃብ። ወደባት ምዃንካ ተፈልጥ ተባሂሉ እዩ ዝወሃብ ጤሳ። ጤሳ፣ ጤሳ። ስለዚ ኣበይ ዓድኻ ተባሂልካ ኣብዚ ትብል። ጤሳ ይብልካ፣ ገለ ይብልካ፣ ገለ ይብልካ። ስኢልካ ንክትቅጽል እንታይ ሽሙ። ስለዚ እቲ ዘሎ ምቹእ ትጥቀመሉ ኣለካ። ግን ተማሂርካ ገለ ምንታት ገለ። ኣነ ሕጂ እንታይ ኮይኑ ዝስምዓኒ፣ ማዕድን እንተሎ፣ ጥሪት እንተሎ ኣብዚ ሃገር፣ ሃብቲ እንተሎ ኣብዚ ሃገር፣ ገለ እንተሎ ሃገር፣ ከምዘን ካልኦት ሃገራት ብወጻእተኛታት ኣጓሕጒሕና ዲና ከም ናተን ጌጋታት ክንፍጽም ዘለና? እቶም ኣብኡ ረብሓ ዝረኸቡ፣ ኣብኡ ዕድል ዝረኸቡ፣ ኣብኡ ፍልጠት ዝረኸቡ ክጥቀምሉ ክኽእሉ ኣለዎም ኣብዚ። ኤርትራውያን። እወ፣ እቶም ኤርትራውያን ንምውፅኡ ክሰርሑ ኣለዎም፣ ምስዞም ሕጂ ዝመሃሩ ዘለዉ። ኣነ ብኸምኡ ርኣየኒ። የቐንየልና ወዲ ዓላዊ። ኣብ መወዳእታ ከምቲ ዝበልካዮ፣ ኣብ ስደት ሃሉ፣ ኣብ ውሽጢ ሃገር ሃሉ፣ ኣብ መወዳእታ ሃገር እያ ሃገር፣ ዓድኻ እያ ዓድኻ ማለት እዩ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ጸሃይ ሃብተግ ዓላዊ፣ ገዲም ተጋዳላይ ናይ 75፣ ገለ ካብቲ ተዘክሮ ናይ ቃልሱ ዳርጋ ብጭልፋ ኢሎም ኣዕሊልና ዘሎ። ካልእ ግዜ እውን ኣብ ዝተፈላለዩ ጉዳያት ከነምጽኦ ተስፋ ንገብር። በቲ ተበጊስሉ ዘሎ ህዝቢ ኣፍልጦኡ ክዓቢ ኣለዎ፣ ብፍላይ ከኣ ታሪኽ ገድሊ ክፍለጥ ኣለዎ ዝብል ኣተሓሳስባ እውን ኣንቂሉ ስለ ዘሎ፣ መንእሰያት እውን ክንሓትት ከም ዘለና። ኣነ እኳ እቶም መንእሰያት ሕጂ ይወጽእ ኣለኹ፣ እቶም ካባይ ዝነኣስኩም ክንሓትት ከም ዘለና እዩ ምኽሪ ለጊስልና ዘሎ። ስለዚ እቶም ንኣሽቱ ንኹን፣ እቶም ማእከሎት ንኹን፣ እቶም ዓበይቲ ንኹን፣ ነዚ ዛንታና እዚ ከም ቅርሲ ክንሕዞ ከም ዘለና እዩ ምኽሪ ለጊስልና ዘሎ። ኣብዚ ሃሊና ሃሊና ኸኣ ዓድና ክንብል ኣለና። ዓድና እያ መወዳእታ ክብርና፣ መንነትና። እምበኣርከስ ክቡራትን ክቡራንን ተኸታተልትና፣ ምስ ወዲ ዓላዊ ዘካየድናዮ ዕላል ወይ ቃለ መሕትት ናይ ቃልሲ ኣብዚ ፈጺምና ኣለና። ስለ ምክትታልኩም ነመስግን። እዚ ትከታተልዎ ዘለኹም፣ ካልእ ግዜ እውን ከምዚ ኣጋጣሚ ረኺብና ከምቲ ዝበልናዮ እውን ከነቕርበልኩም ተስፋ ንገብር። ናይ ሎሚ ትሕዝቶና ኣብዚ ፈጺምና ኣለና። ሰላም። ባሕሪ ደንበ ጸጋ ሓበን ዝኽዘን ዘቑጸረ ታሪኽ ሓበን ዘበን ዘይነጽፍ ሓይሊ ናብ ወለዶ ተሳሪ ክንዲ ውቅያኖስ ዘጋላብጥ ባሕሪ ክንዲ ውቅያኖስ ዘገላብጥ ባሕሪ። ሓይሊ፣ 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 ኣብ ጫፍ ኣይኮነን ኣብ ቀርኒ። የእሚንኒ ታሪኽካ ቅርሳ ነጊሩኒ።